ይዘላም መንገዱ ኣብ ሕሰቡ። ኣጽዋር ኤርትራ ተደሚሩ ኣብ ሓጺር ዘበን ተቐይሩ። እጃም መሪር ስጡም ባህሊ ካብ መሰረት ክሳብ ላዕሊ። ሰራዊትና፣ ሰራዊት ባህሊ፣ ሰራዊትና፣ ሰራዊት ኤርትራ፣ ሰራዊትና፣ ሰራዊት ዓቕሊ፣ ሰራዊትና፣ ሰራዊት ትብዓት፣ ተባራዒ ተምሳል ሓዊ። ሰራዊትና፣ ሰራዊት ብቕዓት፣ ሰራዊትና፣ ሰራዊት ልምዓት፣ ክቀባበል ናብታ ሕልሞ የወራርስ። ሰላም፣ ከመይ ትኾኑ ክቡራት ተኸታተልቲ መደብ ዋልታ ቲቪ? ኣብ ክልተ ቅነ ብዝቐርብ ድምፂ ሓይልታት ምክልኻል ኤርትራ ዝኾነ መደብ ዋልታ ቴሌቪዥን ኢና ዘለና። ንሎሚ ኣብ ፈለማ ሰሪዕናዮ ዘለና ትሕዝቶ እምበኣር ንሓካይም ሓይልታት ምክልኻል ኤርትራ ዝምልከት ኮይኑ፣ ብኸመይ ዝበለ ናይ ህይወት መገዲ ሓሊፎም ኣብዚ ዘለውዎ ደረጃ ከም ዝበጽሑ ንምንጽብራቕ ከም መርኣያ ምስ ዶክተር ዮሴፍ ስዩም ዝገበርናዮ ዕላል ከነቕርበልኩም ኢና። ሰናይ ምክትታል። ኣብ 1962 ኣብ ከተማ ኣስመራ ኣኽርያ እዩ ተወሊዱ፣ ዓብዩን ተማሂሩን። ኣብ ዘመነ ትምህርቱ ብሉጽ ተማሃራይ ኮይኑ፣ ኣብ ናይ ሻምናይ ክፍሊ መልቀቒ ፈተና ሙሉእ ነጥቢ ብምምጻእ ናብ ታሽዓይ እንተሓለፈ እኳ፣ ገና ኮተቴ እንከሎ ቀልቡ ናብቶም ኣብ ከባቢ ማይ ድምነት ዝንቀሳቐሱን ስርሒታት ዘካይዱን ደቂ ኣራዊት ዝርከብዎም ተጋደልቲ ግዒዙ ነበረ። ቲፎዞ ናይ ደቂ ሃገሩ ኮይኑ፣ ብዛዕባ ገድሊ ክሰምዕ፣ ክፈልጥን ከምኣቶም ክኸውንን ህንጡይነት ሓደሮ። ባህጉ መሊኡሉ ኸኣ፣ ወዲ 14 ዓመት ከሎ ኣብ 1976 ኣብ ህዝባዊ ግንባር ተወደበ። ኣይጸንሐን፣ ገና ኣእምሮኡ ናብ ዓቕሚ ኣዳምን ፖለቲካዊ ብስለትን ከይሰገረ፣ ኣብቲ ኤርትራውያን ናብ ገድሊ ዝውሕዝሉ ዝነበሩን ገድሊ ኤርትራ ዘጉላዕልዓሉ እዋን፣ ኣብ መፋርቕ ናይ 1977 ናብ ገድሊ ተመርቀፈ። ዶክተር ዮሴፍ ስዩም። ሕራይ ዶክተር፣ ጉዕዞኻ ኣብ ገድልኻ ከመይ ይመስል ነይሩ? እወ፣ ኣብ 1977 ወርሒ 8 ኣከባቢ ንሜዳ ምስ ከማይ ዝኣመሰሉ እቲ እዋን እቲ ናይ ምግዳል ወኒ ዝነበሮም ወይ ድሌት ዝነበሮም፣ ብዓቢኡ ኸዓ ቀዲሞም ኣብ ሽዑ ዝነበረ ናይ ንኣሽቱ ውደባታት ተወዲቦም ዝነበሩ፣ ኦረዲ እቲ ብዝሒ መንእሰይ ዝያዳ ናብ ገድሊ ዝወፍረሉ ዝነበረ እዋን ስለ ዝነበረ፣ ብመገዲ ዓዲ ንፋስ ንዛግር ንሰሎምና ሓደ ርእሱ ዝኸኣለ መስመር ናይ ሓደሽቲ ካብ ኣስመራን ከባቢኣን ዝወፅእሉ ዝነበረ እየ ወፂኤ። ኣብቲ እዋን ናይ ሰሎምና ታዕሊም ጀሚሩ ስለ ዝነበረ፣ እቲ ዝበዝሐ ዓቢ ዝበሃል ነቲ ታዕሊም ዝበቅዕ ግን ኣብ ሰሎምና ይተርፍ ነይሩ። ገሊኡ ኸዓ ክፋሉ ንማይ ማህመት ይኸይድ። ንሕና እንተን ደቂ ኣንስትዮ ብጾትና ግን ነቲ ናይ ዓበይቲ ታዕሊም ስለ ዘይንበቅዕ ናብ ቢላቕ ዝተባህለ ናይ ታዕሊም ቦታ ኢና ኸይድና። ናይ ትሕቲ 16 ዓመት ደቂ ተባዕትዮን ናይ ኩለን ደቂ ኣንስትዮን ናይ ታዕሊም ቦታ እዩ። ብኮርስ ራብዓይ ኮርስ ዝበሃል እቲ ኮርስና፣ ዝከረኒ መብዛሕትኦም ደቂ ኣንስትዮ ሕጂ ዘለዋ ከም በዓል ዶክተር ላይነሽ፣ ዶክተር ኣልጋነሽ፣ ኣበባ ሰሜን ዝበሃላ፣ በዓል ጓል ፋይቲንጋ፣ ከምኡውን ሳባ ሃይሉ፣ ኣብ ዜና እውን ከም በዓል ኣልጋነሽ ዝኣመሰላ፣ ሳባ ገብረመስቀል ንብለን ደቂ ኣንስትዮ ኮታ ኣብዚ እዋን ዝረኣያ ደቂ ኣንስትዮ እውን ከም ኮርስ ምሳና ራብዓይ ኮርስ እየን ተማሂረን። ኣብዚ ታዕሊም ን6 ወርሒ ድሕሪ ምጽናሕ ናይ መጀመርታ ኮርስ ንሕክምና ንኣሽቱ ወይ ከዓ ፊተውራሪ ተባሂሎም ዝጥቀሱ በቲ ግዜ እቲ መናጅስት ዝወዘዐት ኮርስ እያ ነይራ እታ ኮርስና። እዚ እቲ ኣጋጣሚ ናብ ሕክምና ተመዲበ። እቲ ዝነበረ ቁጽሪ ንእሽተይ ንኡስ ዝኾነ ዕድመ ዘለዎ ዝተወዘዐ ናብ ሕክምና፣ ገሊኡ ናብ ሓለዋ ንክኸውን፣ ገሊኡ ንኦፕሬተር ክኸውን፣ ገሊኡ ካብ ምናልባት ሕክምና ክኸውን ተባሂሉ እቲ ናይ ሰምሃር ኩነታት ጀሚሩ ስለ ዝነበረ ኢና ተመዲብና። ኣነ ኣብቲ መጀመርታ ቤት ጽሕፈት ንእሽተይ ክሰርሕ ተመዲበ። ግን ቅልጥፍ ኢለ ዝንባለ ናይቲ ናይ ሕክምና ስለ ዘሕደርኩ፣ ኣብ ውሽጢ ሓጺር ግዜ ኣብቲ ሕክምና ንጥፈት ስለ ተሳተፍኩ ምስ ኣጋር ክመሃር ተገዲደ። ብ1978 ወርሒ 2 ኸኣ ወግዓዊ ኣጋር ሕክምና ናይ ሓደ ወርሒ ትምህርቲ ተማሂረ። እቲ ግዜ እቲ ነዊሕ ናይ ኣጋር ትምህርቲ ኣይነበረን፣ ግን እቲ ወርሒ እኹል ዝኾነ ነቲ ንስራሕ ኣጋር ኮይኑ ከስርሓካ ዝኽእል ዝበቅዕ ኮርሳት በቶም ዓበይቲ ሓካይም ወሃበና ነይሩ። ስለዚ በታ ሻዕ ዝተምሃርኩ ኣጋር እየ ስጋብ ሕጂ ሓኪም ኮይነ ከም ሞያ ኣብ 1978 ወርሒ 2 ምስ ጀመርኩ እየ። ስጋብ ሕጂ ምናልባት እቲ ንትምህርቲ ዘጥፋእክዎ ግዜ ገዲፍካ ኩሉ ምሉእ ናይ ስራሕ ግዜ ኣብ ሕክምናዊ መዳይ እዩ። እዚ ኣብቲ ናይ መጀመርታ ግዜ ኮይኑ፣ ብድሕሪኡ ነዊሕ ተመክሮታት ናይ ሕክምና ኣሕሊፈ ኣለኹ። ሕራይ፣ እስከ ናብቲ ቅድሚት ንእሽተይ ምልስ ከብለካ ዶክተር። መጀመርታ ክትውዝዑ ከለኹምሲ ናብ ሕክምና ምስ ተመደብካ እንታይ ተሰሚዕካ? ማለት ሓኪም ክኾን ኢልካ ሓሲብካ ነይርካ ዶ? ኩሉ እቲ መሰለፊና ምኽንያት ኣብ ሰራዊት ናይ ህዝባዊ ግንባር ዝነበረ ኩነት ርኢና ኢና። ነቲ ዝነበረ ግዜ እዩ ኸኣ ክትዋጋእ፣ ብዓቢኡ ኸኣ ነቲ መስዋእቲ ዝሓትት ታሪኽ ክትሰግር ኢልካ ኢኻ ትመጽእ። ኣብ ሓንጎለይ ንሕክምና ክምደብ ዝበሃል ዝኾነ ምኽንያታት ኣይነበረንን። ኩሉና ኣበየና ይበጽሓና፣ ብርጌድ 70 ዶ በጽሓና፣ ብርጌድ 8 ዶ በጽሓና፣ በቲ ሽዑ ዝነበራ ብርጌዳት 51 ዶ በጽሓና፣ ከቢድ ብረት 76 ዶ በጽሓና እዩ እቲ ኣማራጽታት እምበር፣ ንኽፍልታት ኢልና ኣይሓሰብናን። ሕክምና ኸኣ ምስ ዕድሜና ኸኣ እሞ ኸኣ ፈጺምካ ዘይሕሰብ እዩ። እቲ ግዜ እቲ ንኡስ ዕድመ ስለ ዝነበረና፣ ብቑዓት ሰባት ናይ ሕክምና ክንከውን ወይ ነቲ ሕክምና ንእሽተይ ደገፍ ክንገብር ዝበሃል ሓሳብ ኣይነበረን። ስለዚ እታ ናይ መጀመርታ ንምኑእ ዕድመይ ሕክምና ክኸውን ዘገደድኒ ከይሓሰብክዋ ዝኣተኹ ሞያ እያ ነይራ። ከመይ ተወሃሂድካዮ ከ ብድሕሪኡ? ምስ ኣተኻዮ እቲ ናይ ሕክምና ተመክሮ ከመይ ተወሃሂድካዮ? እወ፣ ሕጂ ሕክምና ኣብቲ ግዜ እቲ ብፍላይ ኣብ ጽንኩር ግዜ ዝነበረሉ ናይ ሰምሃር ኩነታት፣ ናይ ዓዲ ቀይሕ ኩነታት ስለ ዝመጻና፣ ሕክምና ተመዲብካ ምጽእ ኢልካ እትሪኦ ነገር ኩሉ ከቢድ እዩ። ምኽንያቱ እቲ ዕድመ ኣሎ ንባዕሉ ወዲ 14፣ 15 ዓመት ኮንካ ገጀፍቲ ቁስሊ ክትርኢ ማለት፣ ዓቢ ናይ ከብዲ መጥባሕቲ ክግበር ከሎ ክትርኢ ማለት፣ ኣብ ዓበይቲ ጸገማት ናይ ሰብ ክትዋሳእ ማለት፣ እቲ ዕድሜኻ ንባዕሉ ከቢድ እዩ። ኮይኑ ግን ምስቶም ክጋደሉ ኢሎም ዝመጹ ዓበይቲ ስለ ዘለኻ፣ እቲ ሶም ዝርእይዎ ዝገብርዎ ክትገብር ወይ ከኣ ክትሓጋገዝ ግዴታ እዩ፣ ናይቲ ሽዑ እዋን ግዴታ እዩ። ስለዚ ካልእ ኣማራጺ የለን። ጽቡቕ ኣጋጣሚ ኮይኑ ተደራራቢ ትሪኦ ነገር ክትመልኮ እዩ ዝገብረካ። ስለዚ ካብ ግዜ ህጻንነትና ነዚ ዓበይቲ ዝኾነ ጸገማት መሊኽናዮ ስለ ዝዓበና፣ ነቲ ደሓር ዝነበረ ጽቡቕ ዕቤት ኣብቲ ሕክምና እውን ጠቒሙና እዩ ክበሃል ይከኣል። እቲ ሓፈሻዊ ትምህርቲ ናይ ሕክምና ኣብ ገድሊ ከመይ ይመስል ነይሩ? ምስዚ ተኣሳሲርካ ክትገልጸልና። ቀንዲሲ ካብ ኣብቲ ብመጽሓፍ ዶ ብትምህርቲ ትመሃርዎ ነበርኩምስ ብተመክሮ ትመሃርዎ ነበርኩም ይበዝሕ? ከመይ ነይሩ ሓፈሻዊ ስእሊ ትምህርቲ ናይ ሕክምና ኣብ ሜዳ? ኣብ ሕጂ ኣጋር ሕክምና ርእሱ ዝኸኣለ ዓቢ መደብ እዩ ኣብ ሰውራ። ምኽንያቱ ኣብ ሰውራ ተሰሊፉ ዝነበረ ሓኪም፣ ተማሂረ ኢሉ ሰርቲፊኬት ዘለዎ ሓኪም ውሑድ እዩ። በዚ ውሑድ ቁጽሪ እዚ ነቲ ኩሉ፣ ምኽንያቱ ሰውራ ኤርትራ ናይ ኲናት ፊልድ እዩ ነይሩ። ብኲናት ዝመጽእ ጸገማት ይኹን ጥዕናዊ ጸገማት በቲ ሽዑ ዝነበረ ቁጽሪ ሓካይም እዮም፣ ነርሳት እዮም፣ ኣብ ሜዳ፣ ኣብ ኢትዮጵያ ተማሂሮም ወይ ካብ ደገ ተማሂሮም ዝመጹ ቁጽሪ ክተሓዝ ኣይኽእልን ነይሩ። ስለዚ እቲ ውድብ ግድነት እዩ። ካብ ግዜ ምምስራቱ ጀሚሩ ክሕክምዎ ዝኽእሉ ሰባት ብመባእታዊ ዝኾነ ትምህርቲ ከዳሉ። ስለዚ ኣጋር ሕክምና ኣብ ቻይና ቤርፉት ዶክተር ወይ ከዓ ኣጋር ኢሎም ንሶም በቲ ናቶም ቋንቋ ዝፅውዕዎ፣ ካብ ተመክሮናት እዩ እቲ ኣጋር ሕክምና እውን መፅያ። ኣጋር ሕክምና ክበሃል እንከሎ ኣብ ቻይና ምስ ብዝሒ ዘለዎም ሰራዊት ኣብ ግዜ ቃልሲ ብፍላይ ኣብቲ 1930ታት ከምኡውን ኣብ ሽዑ ዝነበሮም ህዝቢ ኣዝዩ ብዙሕ ህዝቢ ስለ ዝነበረ ሓካይም ክህልዎም ንዑ ኩሉ ዝሕክሙ ዘይሕሰብ እዩ። ስለዚ ውሑድ ናይ ሕክምና ትምህርቲ ተማሂሩ ኣብቲ ርሑቕ ገጠራት ኣብቲ ዝረሓቐ ጫፍ ናይቲ ናይ ውግእ ቦታታት ከይዱ ዝሕክም ሰብ ክምህሩ ተገዲዶም። እቶም ዝርከቦም ውሑዳት ሓካይም ኣሽሓት ኣጋር ሓካይም ምሂሮም እዮም ነቲ ሕክምናዊ ምብጻሕ ናብ ዝረሓቐ ጫፍ ዝበጽሕዎ ነይሮም። እቶም ኣብ ገጠር ዝነበሩ ሓረስቶት፣ ብፍላይ ከዓ ኣብቲ ናይ ሩዝ ከባቢታት ዝነበሩ ሓረስቶት፣ ሕክምና ክረኽቡ እንተ ደኣ ኮይኖም እዞም ኣጋር ክኸድዎም ኣለዎም። መብዛሕትኡ ግዜ ጥራይ እግሮም እዮም ዝኸዱ። እቲ ቦታ ናይ ሩዝ ሕርሻ ጥራይ እግርኻ ስለ ዘብል፣ ቻይናውያን ንዕኦም ምስ ረኣዩ ጥራሕ እግሮም ዝኸዱ ሓካይም ኢሎም ምስ ሰመይዎም እቲ ቤርፉት ዶክተር ተባሂሉ ዘቢሉ። ሰውራና ከዓ ብዙሕ ምምስሳል ምስ ቻይና ኣለዎ። ብርግጽ እቶም ዝነበሩ ሓካይም ዓብዪ ስራሕ ዝሰርሑን ዓበይቲ፣ ዓብዪ ሞያ ነቲ ሰውራስ ዓብዪ ንቕድሚት ዝደፍእሉ እዮም። ግን ንበይኖም ጥራሕ ክፍጽሞ ዝኽእሉ ኣይነበረን። ክምህሩ ኣለዎም ግድነት። እቲ ቤት ትምህርቲ ከዓ ኣጋር ሓኪም ተባሂሉ ተሰይሙ። ትምህርቲ ኣጋር እቲ መባእታዊ ሕክምናዊ ትምህርቲ ብፍላይ ከዓ ንስነ ቅርጽን ተግባርን ናይ ሰውነት ጽቡቕ ዘላሊ፣ እቲ ካልኣይ ምዕራፉ ብዛዕባ ውሽጢ ሕማማት ጽቡቕ ዘላሊ፣ ነቶም ኣገደስቲ ሕማማት ከዓ ብፍሉይ ምስ ኩነተ ሰውራ ኤርትራ ምስ ህዝቢ ኤርትራ ዝኸይድ ዓይነት ሕማማት ጽቡቕ ኣምር ዝህብ፣ ስነ ወጌሳ ምስ ናይ መጥባሕቲ ዝተኣሰር ወይ መጥባሕታዊ ሕማማት ኢልና ንጠቕሶም፣ ብደረጃ ኣጋር ክግበሩ ዝግብኦም ኩሎም ረድኤታት ዝጠቅስ ሳልሳይ ምዕራፍ፣ ከምኡውን ስነ መድሃኒት ዘለዎ። እዚ ግን ናይ ወርሒ፣ ናይ ክልተ ሰሙን፣ ኣብ ጽቡቕ ኣጋጣሚ ናይ ሰለስተ ወርሒ እንዳተገበረ ከከምቲ ኩነታቱ፣ ምናልባት ኣነ ኣብ ግዜ ናይ ሰምሃር ኩነታት ዝተኻየደሉ ናይ ዓዲ ቀይሕ ኩነታት ስለ ዝመጻኹ፣ እቲ ዝወሰድክዎ ግዜ ሓጺር ነይሩ ክኸውን ይኽእል፣ ግን ካብኡ ብዝሰፍሐ መገዲ ብመደብ ዝግበር ትምህርቲ እዩ ነይሩ። ሳላ እዚ ኣጋር ሕክምና ምምዳብ ከኣ፣ እቲ ኣብ ኩሉ ክባጻሕ ዝግብኦ ቁጽሪ ናይ ሓካይም ወይ ረድኤት ዝገብር ወገን ኣብ ምሉእ ሰራዊት ክዝርጋሕ ተገዲዱ። ስለዚ እቶም ሽዑ ዝነበሩ ውሑዳት ሓካይም ተወፋይነቶም ኣብኡ እዩ ዘርእየካ። ቅድም ንዖም ዝመስሉ ክምህሩ ምኽኣሎም፣ ንባዕሎም ከኣ ለይትን መዓልትን እንዳሰርሑ፣ ነቲ ኣጋር ዝመሃር ብነጻ ኩሉ ስራሕ ከርእይዎን ከሳትፍዎን ዝኽእሉ ምዃኖም። ሓደ ውሑድ ትምህርቲ ዝተምሃረ ናይ ሕክምና ሰብ ቀዳማይ ረድኤት ንኣብነት ዝተምሃረ ስቕ ኢሉ ኣብ ቦታ መጥባሕቲ ክኣቱ ይክእል እዩ፣ በቲ ኦርዲናሪ ስታይ። ኣብ ሜዳ ግን እቲ ኣጋር እውን ኣካል ናይቲ ዓቢ ስራሕ ገይሮም ስለ ዝወሰድዎ፣ ኣብ ውሽጢ ዓበይቲ መጥባሕትታት ክንተሓጋገዝ ንግደድ። ንበል እቲ ናይ ሽዑ ዝነበረ ናይ መጥባሕቲ ኣገባብ መብራህቲ ብኢድካ እንዳብርሃካ እዩ። ኣብቲ ልክዕ ዝሰርሖ ክተብርህ እንተ ደኣ ኮንካ፣ ኣጋር ኮንካ ክትኣቱ ኣለካ፣ ተራ ሰብ ዘይኮነ፣ ነቲ ስርሖም እንታይ ምዃኑ፣ ነቲ ንጽህና ናይቲ ናይ መጥባሕቲ ቦታ ትፈልጥ። እቲ መባእታዊ ኣጋር ሕክምናሲ ንኹሉ እቲ ስራሕ እዩ ዝሕግዘካ። ስለዚ ከይተፈለጠካ ኣጋር እንከለኻ ኣብ ዓበይቲ ስራሓት ትኣቱ እሞ፣ እዞም ተመክሮታት እዚኣቶም ኣብ መጨረሻ ናትካ ኾኑ። ወረቐት ምህላው ደይ ምህላው ኣይኮነን ኣብ መጨረሻ፣ ትገብሮን ኣይትገብሮን እዩ። ስለዚ እዚ ተመክሮ እዚ ንዓና ምሂርና፣ እቶም ውሑዳት ዝነበሩ ሓካይም ብዙሓት ከፍርዩ ምኽኣሎም እዩ። ነቲ ዝሓለፈ ከቢድ ናይ ሰውራ ኩነታት ኣብ ሕክምናዊ ሽግር ጽቡቕ ክፈትሕ ዝኸኣለ። በዚ መሰረት ኣብ መስርዕ ኣጋር ነይሩ፣ ኣብ ጋንታ ኣጋር ነይሩ፣ ኣብ ሓይሊ ኣጋር ነይሩ፣ ሓኪም ሓይሊ ዝበሃል። ኣብ ቦጦሎን እኹል ዝኾነ ቁጽሪ ናይ ኣጋር ነይሩ። ንባዕሉ እቲ ናይ ቦጦሎን ሕክምና እቲ ቅርጺ እውን ሓላፊኡ ናይ ቦጦሎን ዝተማህረ ካብኦም ዝለዓለ ንደሓር ግን እኹላት ኣጋር ዘለዉ። ኣብ ብርጌድ ደረጃ እኹል ኣጋር ነይሩ። ስለዚ እቲ ምሉእ ቅርጺ ናይቲ ሕክምናዊ ትካል፣ እቲ ውዳበ ብምሉእ ካብ ዝለዓለ ሆስፒታል እቲ ኣጋር ዝበዝሐ ቁጽሪ እዩ ነይሩ። በቶም ውሑዳት ሓካይም ዝተማህረ እዩ። ስለዚ ነፍሲ ወከፍ ነርስ መጺኡ ክጋደል፣ ነፍሲ ወከፍ ሓኪም መጺኡ ክጋደል፣ እታ ዝዓበየት ዝገብራ ኣጋር ምምሃር እዩ። ኣብ መጨረሻ ንዑ ዝሕግዞ ብዙሓት ገይሩ ስለ ዘሎ፣ በዚ መሰረት ኣብ ኩሉ ሓይልታትን ክፍልታትን ናይ ህዝባዊ ግንባር እኹል ናይ ሕክምና ሰብ ነይሩ ማለት እዩ። እሱ ሻምናይ ክፍሊ ዝበጽሐ፣ ተሽዓይ ክፍሊ ዝበጽሐ፣ ዩኒቨርሲቲ እውን ዝበጽሐ ክኸውን ይኽእል። እቲ ኣጋር ግን ሓንቲ ሞያ ኣብ ሓንቲ ሰኪዔት። ኩሉ ግን ሕክምና ቅድም ዝተማህረ ኣይነበረን። ብዛዕባ ሕክምና ሓሲቡ ዝፈልጥ ሰብ ኣይኮነን። ኣብ ሜዳ እዩ እቲ ተሃኒጹ። ከምቲ ኩሉ እቲ ካልእ ሞያታት ኣብ ሜዳ ዝተሃንጸ፣ ሕክምና ከኣ ንባዕሉ ኣብ ሜዳ ትፈልጦ ሞያ እዩ። ናይ ትምህርቲ ተመክሮኻ ከመይ ቀጺሉ? እወ፣ ኣነ ኣብ 1978 ኣጋር ምስ ተማሃርኩ፣ ስጋብ ኣብ ከረን እዩ እቲ ተመክሮይ ነይሩ። ሽዑ ጽቡቕ ኣጋጣሚ ኮይኑ ንኲናት ዓዲ ቀይሕ፣ ኲናት ናይ ሰሜን እዚ ዓዲ ያዕቆብ ንብሎ፣ ናይ ከባቢ ዓዲ ሽማግለ፣ ናይ በዓል በለዛ ውግእ ነይሩ፣ ናይ መቐርካ ውግእ ነይሩ። ኦረዲ እቲ ቀዳማይ ወራር ዝበሃል ከኣ ስለ ዝጀመረ፣ ነዚኦም ስራሓት እዚኣቶም ብዙሕ ውግኣት ነይሩ። ስለዚ እቲ ንውጉእ ምሕካም፣ ኣብ ዓበይቲ ስራሓት ናይ ውግኣት ምስታፍ እኹል ዝኾነ ተመክሮ ኣብዚ ክንቀስም ክኢልና። ስጋብ ምዝላቕ ዝነበረ እዋን ዝዓቕምና ንፉዓት ኣጋር ሓኪም ኮይንና ኣቢልና። ኣብ መጨረሻ እውን እቲ ምስ ሕክምና ናይ ምንባር ተንደንሲ ዝሓደረና ካብ ሽዑ ኣትሒዙ እዩ። ኣነ ይኹን መሰተይ ሽዑ ምናልባት ዕድመ እንዳወሰኽና ምስ ከድና እውን ካልእ ዘይንፈልጥ ግን ምሕካም ንፈልጥ ኮይንና። እቲ ምሕካም ሲ ብብቕዓት ንፈልጥ ኮይንና ምዝላቕ ኮይኑ ናብ ሳሕል ኣብ ዝኸድናሉ እዋን እውን ብኣጠቓላሊ እቲ ኲናት ብርቱዕ ስለ ዝነበረ፣ መውጋእቲ እውን እኹል ቁጽሪ ስለ ዝነበረ፣ ቀጻሊ ኣብ ስራሕ ኢኻ። ስለዚ ነቲ ሞያ እንዳፈተናዮ ከድና። ጥራሕ ኣብቲ መውጋእታዊ ኩነታት ጥራሕ ዘይኮነ፣ ኣገደስቲ ሕማማት ኣተሓኻኽሞም፣ ኣፈዋውስኦም፣ ኣብቲ እዋን ዝነበረ ዋሕዲ ናይ ምግቢ ዝፈጥሮ ሕማማት፣ ናይ ዋሕዲ ደም ጸገማት፣ ናይ ቲቢ ጸገማት ይኹን ካልኦት ኣራሰንቲ ሕማማት፣ ብብዙሕ ላቦራቶሪ ዝንጸሩ ሕማማት፣ ብተመክሮ ግን ሓደ ካብ ሓደ ክንፈልዮም ዘኽእል ናይ ኣመሃህራ ዕድል ስለ ዝረኸብና፣ እንኮላይ ኣብ ውሽጣዊ ሕማማት እንዳተመኮርና ኬድና። ስለዚ ስጋብ 1980 ኣብ ሳሕል ዝነበረ ኩሎም ዓይነት ናይ ሕክምና ስራሕ እንዳሰራሕኩ እየ ሓሊፈዮም። ኣብ መጀመርታ ምስ ዝለቕና ኣብ ሓሊበት ዝበሃል ቦታ ነዊሕ ሰሪሕና፣ ኣብ ግልዕ ሆስፒታል፣ እዚ ኣብ 79 እዩ ዝኸውን ዘሎ። ኣብ ውሽጢ 79 ዝነበረ ወራራት ካብ ሳልሳይ ወራር ስጋብ ሓምሻይ ወራር ዝነበረ መውጋእቲ ቀሊል ኣይነበረን። እቲ ኣብ ከበሳ ዝነበረ ሕክምና ኩሉ ተተሓሒዙ ንሳሕል ከይዱ ስለ ዝነበረ፣ ጽቡቕ ኣመዳድባ ናይ ሓደሽቲ ሆስፒታል ቀይሙሉ፣ ጽቡቓት ጋንታታት እውን ዝተወደበ ናይ ሕክምና ጋንታ 21፣ 22፣ 23፣ 24 ንብለን ንኣብነት ኣብ ግልዕ ናይ መጥባሕታዊ ሕማማት ዘለወን ወይ ከዓ መውጋእትታት ዝኣልያ ጋንታ 25 ንብላ ሓንቲ ጋንታ ከዓ ናይ ውሽጣዊ ሕማማት ጥራሕ ዝተወደበ፣ ነፍሲ ወከፈን ሓካይም፣ ዓበይቲ ሓካይም ዘለወን፣ ድሮ እቲ ሓኪም እንዳበዝሐ ስለ ዝመፀ፣ ኣብ ውሽጠን ንፉዓት ነርሳት ስጋብ ብባዕሎም መጥባሕቲ ክገብሩ ዝኽእሉ ዘለወን እንዳኾና ዝተወደበ ኮይኑ ሽዑ ውዱብ ዝኾነ ስራሕ ሽዑ ሓካይም ኢና ማለት እዩ። ንሕና ዝዓቐብና በታ ደረጃ ወይ ብውሑዱ ኣለይቲ ሕሙማት ኢና። ነቲ ዝተጠብሐ ክግበረሉ ዝግብኦ ኩሉ ንፈልጥ እናኾንና ኢና ኬድና። ኣቐዲመ ዝገለጽኩልኪ ተመክሮ ብምርኣይ ከ እዩ። ኣብ ካልእ ናይ ሕክምና ትካላት እንተንነብር ክንድኡ ዝኣክል ዓቕሚ ናይ ምምኳር ኣይትረክብን። ስለዚ 78 ተማሂረ ኣጋር እንተ ኢለ፣ 79 ብዙሕ ነገር ርእየን ሓሊፈን እየ። ስለዚ ንፉዓት ናይ ዓበይቲ ኣዋስል ናይ ምሕካም ብቕዓት፣ ካልእ ኣብ ዓሞቕቲ ሕማማት ናይ ምርዳእ ብቕዓት ስለ ዘጥረና፣ እቲ ሓኪም ናይ ምዃን ተንደንሲ እንዳለዓለ መጺኡ ማለት እዩ። ካብ 79 መጨረሻ 80 ኣቢሉ ግን ኣነ ንኸበሳ እየ ደይበ። እቲ ንኸበሳ ምድያብ ብምልእቲ እታ ጋንታና ኣብ ከበሳ ዝነበረ ሕክምና ኩነታት ንዝያዳ ንምድራዕ ምስ ደየብና፣ እቲ ዝዓበየ መቐይሮ ንዓይ፣ ምኽንያቱ ከበሳ ዝነበረ ሓይልታት፣ ከበሳ ዝነበረ ህዝቢ ውሑድ ሓካይም እዮም ነይሮም። ጽቡቕ ተመክሮ ሒዝካ ናብዚ ቦታ እዚ ምኻድ ከም ድሌትካ ናይ ምሕካም ዕድል ምርካብ እዩ። ስለዚ እዚኣ ምቅያር እዚኣ እንተ ደይትነብር ምናልባት እቲ ብድሕሪት ዝነበረኒ ተመክሮይ፣ ምስቶም ኣብ ሳሕል ዝነበሩ ዓበይቲ ሓካይም ጥራሕ እሶም ዝሰርሑ ንዕኦም ምሕጋዝ ጥራሕ ምስ ኮነ። እታ ድሕሪ መስመር ምኻድ ግን ውሑድ ሓካይም ዘለዎ ከባቢ ስለ ዝኸድኩ እታ ዝዓበየት ናይ ህይወተይ መቐይሮ እያ፣ ነብሰይ ክኽእል ዘኽኣለኒ ግዜ እያ ማለት እዩ። ብድሕሪኡ ኸ ክሳብ እዚ ሕጂ በጺሕካዮ ዘለኻ ደረጃ እቲ ናይ ትምህርቲ ጉዕዞኻ ከመይ ይመስል ነይሩ? ዝስዕብ ትሕዝቶና፣ ህዝባዊ ግንባር ሓርነት ኤርትራ ቅድሚ መጥቃዕቲ እዚ ናደው ኣብ 1987 ኣብ ክንፊ ግንባር ናቕፋ ኣብ ዝፈጸሞ መጥቃዕቲ ብምትኳር፣ ውዕሎ ሓንቲ ቦጦሎኒ ዝድህስስ እዩ ክኸውን። ናብ ትሕዝትኡ ከብለኩም። እንደ ኤርትራ ኣብያትካ ንመለስ ኣብዚኣ። ኣሎ፣ ኣሎ። እሞ ኣብቲ ውግእ እቲ ጽቡቕ፣ ጽቡቕ። ንስኻ ተሳቲፍካ ነርካ። እቲ ውግእ ከመይ ከም ዝነበረ ዶ ምገለጽካልና? تمام. الحرب لدي على من قبل أسألكم تسني. هنا بدير أول دفعنا. منا دفاع لفسيلة لناينا تكريت كفل تعليم، تعليم أتينا. لتعليم إلو تعلمنا هيني سرحيت ناي كوماندو تبيلونا. ዋላ እኳ ኣብዚ ውድብ ዝተፈላለየ ቅድሚ ሕጂ ከምኡ ፍጸም እንተኾነ፣ ከም ተመክሮ ንዓይ ከም ውልቂ፣ እዚ መጥቃዕቲ እዚ ብግብሪ ባዕለይ ምስታፈይ፣ እቲ ስርሒት ከኣ ዕዉት ኮይኑ ምውጽኡ። ንኔው እንዳተወርወርካን እንዳጎየኻን ዝኾነ ቦታ ምሓዝ ነይሩ። ምኽንያቱ እቲ ብራኸ ነጥቢ ምስ ተታሕዘ ጸላኢ እንታይ ከም ዝገብር ጠፊእዎ ነንሓድሕዱ ክተሓጋገዝ ፈጺሙ ኣይከኣለን። ኣይዋ፣ ዲብ ደንደን፣ ዲቡ ኩነታት ወዴና ዐልና። ዲቡ፣ ዲብ እባ ድሕሪት ናይ ምንግራ ናይ ጨጋር ዲቡ ኣቴና። ዲቡ ከማን፣ እታ ዲቡ ላዕለ ኣምሓሩ ዋላ ሓንቲ ሒለት ያለበኒ። ዲቡ ኣቴና ዋላ ላልትማረክ ማረክና ዋላ ላልቀተል ከማን ቃተልና። ዲቡ ዋላ እምበር ጸገም ይዓላ ግናኒ ጽቡቅ ግሩም ኮንሰል ዓልና። ስርሒት ስልኳ ክልተ ቦጦሎኒ ማእከላይ ግንባር ናቕፋ። ኣደሽደሽ ዝበሃል ቦታ ናይ ናቕፋ ናብኡ ከይድና ናይ ወርሒ ዝኸውን ናይ ታዕሊም፣ ዝተፈላለየ ስልቲ ናይ ታዕሊም ወሲድና። ሕጂ ክንኣቱ ከለና፣ ምናልባሽ ኣቐዲምና ክልቴና ናይ ብሎክ መእተዊ ሓንቲ ቀጣን መንገዲ ተውርድ ተእቱ፣ እቶም ሰላያ ብጽፉፍ ስለ ዘጽንዕዎ፣ ንሕና እውን ካብኡ ተበጊስና ኢና። ንዓና ግን እዛ እዋን እዚኣ፣ እዛ ድፋዕ እዚኣ ክትፈርስ እያ ኢሎም ኣይሓበሩናን። ንሕና ግን ክትጽናዕ ከም ዘለዋ ግን ተደጋጋሚ ኣብቲ እዋን እቲ ተገሊጽና፣ ነዚ ድፋዕ እዚ ከነጽንዖ ኸኣ ታሽሙ ጌርና ማለት እዩ። ከም ኣዘራርባ ንሕና ኣብ ተጋደልቲ እንታይ ጸገም ኣሎ መለኪ? ኣቕልል ቢልና ንገልጾ። ቀሊል ግን ኣይነበረን እዚ። ካብ መጀመርያ ኣትሒዙ ምጽማምን ስነ ኣእምራውን ዝነበሮ ስርሒት። ኣብቲ ተበገስ ቁሪ ነይሩ። ኣነ ኣይርስዖን፣ ገነት ጸባ፣ መርየም ኣበኮር፣ ተሓቋቒፍና ቁሪ ኮይኑና። ገሊኣ እኽእል ኢላ ብጥራይ እግራ፣ ገሊኣ ጫማኣ ትጥቕልል፣ እግራ፣ ዝኾነ ከይረኽባ ትብል። ዝበዝሑ ወዳት ከማን ዳርጋ ጥራይ እግሮም እዮም ኣትዮም። ሕጂ ምናልባት ሓፍሓፍ ኣብለካ የንብዓካ እዩ እዚ ታሪኽ። እቲ ዝነበረ ቀሊል ኣይኮነን፣ ቀሊል ክበሃል ጽኑሕ፣ ቀሊል ኣይኮነን። ንሕና ካብ ድፋዕ ወሪድና ኣብ ሃደሽደስ ንኣስታት ወርሒ ኣዝዩ ጽዑቕ ታዕሊም ኢና ተዓሊምና ምስ ዕጥቅና። ዕጥቅና ብረትና ጫሕ ከም ደይብል ኣዝዩ ከቢድ ዝኾነ ታዕሊም ተዓሊምና ብሃዶሽዶሽ ኣብቲ በረኽቲ ንድይብ ጨመተ ተኹሲ ደሎ ኩሉ ዝግባእ ወታደራዊ ታዕሊም ወሲድና ኢና። ሳእንኻ ኣውፂእኻ ናይ 10 ዓመት ድፋዕ የማን ጸጋም ኩሉ ፈንጂ ዝመልአ ሳእንኻ ኣውፂእኻ ክትኣቱ ኢኻ ክትበሃል ከለኻ ብስነ ኣእምራዊ ስጋዕ ክንደይ ጽንዓት ነይርዎ እቲ ሰብ ክግለጽ ዘለዎ እዩ። ከም ዝተለውሰ ሓርጭ እቲ ቦጦሎኒ ወይ እቲ ክልተ ቦጦሎኒ ናብቲ ሰሊኹ ዳኣተወ ተነፊስ ዝተለውሰ ሓርጭ ክኸውን እዩ ዝተወደ እዩ። ግንባር ናቕፋ ድሕሪ 1979 ንኸባቢ 9 ዓመታት ኣብ ተፋጢጥካ ስቕ እኳ እንተነበረት፣ ተጋዳላይ ህዝባዊ ግንባር ግን ተዛንዩ ኣይፈልጥን እዩ። ኮይኑ ኸኣ ኣብ 1987 ንብዙሕ ዕላማታት ዝዓለመ ናይ ስልኳ ስርሒት ንኽትግበር ተወጢኑ። ኣነ እቲ ስርሒት ክዝክሮ ከለኹ ናይ 9 ዓመት 10 ዓመት ሂም ከይበለ ፈንጂ ነቲ ስንጭሮ ብትሕቲ ብጎኒ ናይ ዋንጫ ኢና ወሪድና። ቁልቁለት እያ፣ 90 ዲግሪ ቁልቁለት እያ። ካብ ከምኡ ኸማን እቲ ባህሪ እቲ ምሸት ክትወርድ ከለኻ ዝነበሮ ቁሪ ክሳብ እቲ ናይ 0 ሰዓት ዝነበረ ላዕሊ ታሕቲ ክትድይብ ክትወርድ እቲ ምንቅስቃሳት ድሓር ሰብ እንድዒ ብኡ ክኣቱ ኢሉሲ ገርመካ እዩ። ሰብ ክሽገር ወይ ከመይ ኢና ክንብል ከምዚ ዝፈልጦ ኣትይዎ ዝፈልጥ ኩሉ ዋላ ሓንቲ ኣይገረሞን። ንኽንኣቱ ግን ሙሉእ ለይቲ ከምዚ ዝበልዎ ቀስ እናበልና ግዜያት ወሲድና ኢና ከም ዝዝከረኒ። እቶም ቀዳሞት ስለያ እዚ ከም ዝጠቕሶ ዝጸንሐ እቶም ቀንዲ ስለያ ዝረገጽዋ ክትረግጽ ስለ ዘለካ ተተቲዕና ኢና ከምዚኣ ንኸይድ። ሓደ ዝረገጸ ኢኻ ትረግጽ፣ የማን ጸጋም ድሕሪ ወጺኻ ፈንጂ እዩ። ካልኣይ ነገር ጸድፊ እዩ። ነዚ ክንከይድ ሓንቲ ምስ ኣሳጎምካ ክንደይ ኢኻ ጠጠው ትበሉ? ስለዚ ናይ 4 ሰዓት ጠጠው እንዳልካ ክትከይድ ከለኻ ዘሎ ጸገም ኣብዚ እቲ ምጽማም ዝነበረ ቀንዲ። ነዚ ድፋዕ እዚ ከነጽንዕ ግን ብዙሕ መዓልቲ ክሕሉፍ ሓሊፍና ብእንዳ 85 ንድፋዕ ንመናኸትሎ ብድሕሪት ንኽንኣትዋ ተባሂሉ እውን እንዳ 85 ዝኣተናሉ እዋን ነይሩ እዩ። ንዓና ግን ብቕጽበት ከተጽንዕዎ ኣለኩም ስለ ዝተባሃልና ልዕሊ 10 ግዜ ኢና ተመላሊስና። ምስኡ ዳርጋ ሙሉእ መዓልቲ ኢና ብመደብ ሒዝናዮ ነርና። ኣካዳሚ ዝመሃር ኣሎ፣ ፖለቲካ ዝመሃር ኣሎ፣ ጨመተ ተኹሲ ኣሎ፣ ኩሉ ኣሎ፣ ኩሉ ብሓፂሩ እቲ ናይ ታዕሊም ብምሉኡ እታ ወርሒ ብምሉእ ኢና ተጠቂምና ኣላ። ታዕሊምና ወዲእና ምስ መጻና፣ ድሕሪ ገለ መዓልታት ማለት እዩ፣ ጠዊል ኣኼባ ገይሩልና። እዚ ስርሒት እዚ ንኽፍጸም ንሓደ ወርሒ ዝኣክል ጽዑቕ ፖለቲካውን ወተሃደራውን ታዕሊም ተኻይዱ። ምስ ሙሉእ ዕጥቅኻን ጥራሕ እግርኻን ብዘይ ጫማ ኣብቲ ኣሳሒታን እሾኹን ኣእማንን ዝመልኦ ቦታ ጽንኩርነቱ ንኽትርዳእ ኣየጸግምን። ነቲ ተጋዳላይ ግን እቲ ክሕፈስ ዝኽእል ዓወትን ዝውቃዕ ሸቶን ጥራይ ስለ ዝሓስብ ቀሊል እዩ ነይሩ። ናይታ ንውሽጢ መስመር ጸላኢ ኣትያ ንኮሚንታንግ ዘጥቅዐት ኣሃዱ ኣብ ድሮ ናይቲ 7 ታሕሳስ 1987 ሰዓት 5ን ፈረቓን እዩ። ቦታ ከባቢ ደንደን። ንክልቴና ቦጦሎኒ፣ መራሕቲ ቦጦሎኒታት ዘለናዮ ስጋብ ላዕሊ ዘለዎ ማለት ሓለፍቲ ኣብዚ ከባቢ ድፋዕ ንኣትወሉ ዘለና መጺእና ብኸመይ መጥቃዕቲ ክግበር ዝሕሰብ ኣሎ እሞ እንታይ እንታይ ግበርና ይሓይሽ ተባሂሉ ብግቡእ ሕቶን ክትዕን ተኻይዱ ብናሮ ዶ ከምዚ ኢልና ተጠዊና ንዓመልቶ ንኮሚንታን ክንኣትዎ ወይስ በዚ ክንወርዶ ንኽእል ኢና? እንታይ እንተትገብረ ሓይሽ ተባሂሉ መዓት ዘተን ክትዕን ተኻይዱ ክልተ መዓልቲ ሰለስተ መዓልቲ ከምኡ ምምልላስ ተገይሩ። እዚ ታሪክ እዚ ግን መጀመርያ ክገልጸ ደልየ ዘለኹ ናይ ነፍሲ ወከፍ ስዋኣትና ታሪክ እዩ። ናይ ነፍሲ ወከፍ ኣብኡ ዝወዓሉ ኣብዚ ከዓ ዘይተሳተፉ ታሪክ እዩ። ናይ ነፍሲ ወከፍ ኣባላት ስለያ ዝነበሩ ናይ ክፍለ ሰራዊትና ታሪክ እዩ። ናይ ክልተ ቦጦሎኒ ብፍላይ ከዓ ሰሊኾም ዝኣተዋ ታሪክ እዩ። ብዝያዳ ንምድኻሙ ከዓ ብወገንና ክውሰድ ዘለዎ ስጉምትታት ምቅርራብ ክንገብረሉ ከም ዝወራሕናን ከም ዝቐነናን ክሳብ ሕጂ ብኩሉ ምቅርራባትና ኩሉ ሰብ ዳርጋ ገምጊምዎን በፂሕዎም ከም ዘሎ ብሩህ እዩ። ስለዚ ናይ ሕጂ ብፍላይ ከዓ ናይ ጽባሕ ንግሆ ስራሕና ነቲ ኣብዚ ከባቢ ካብ ደንደን ንምብራቕ ክሳብ ናሮ ዘሎ ሓይሊ ናይ ጸላኢ ኣብ ዓቕሚ ሰብ ንምድምሳስ ኣብ ናይ ንዋት ከዓኒ ብምሉኡ ንብረት ሰውራ ንምግባር እዩ። ከምዚ ኮይኑ እቲ ዓቕሚ ሰቡ ክድምሰስን ክቕተልን ክማረኽን ከም ዘለዎ ኮይኑ እቲ ዓቕሚ ናይ ንብረት ወይ ናይ ንዋት ከዓ ንኩሉ ክተሓዝ ከም ዘለዎ እዩ። ብፍላይ ናህና ኣሃዱ ከዓኒ ብኣና የማነ ጸጋም ማለት እዩ፣ ኣብቲ መሕለፊ ቦታታት ቅድሜና ትኣቱ ንዓና መሪሓትና ናይ ካልኣይቲ ብሪጌድ፣ ሳልሰይቲ ቦጦሎኒ ክልተ ሓይሊ ክህልዋ ከለዋ፣ ብፍላይ ናህና ቦጦሎኒ ኸዓ ንሰን እቲ ቦታታት ምስ ሓዛልና፣ ቀጥታ ንውሽጢ ሰሊኹና ብምእታው ጥሒስና ማለት እዩ። ዘጋጠመ የጋጥም ብዘየገድስ እናደምሰስናዮ ወይ ድማ ረጊጽናዮ ብምሕላፍ ንውሽጢ ኮሚንታንጊ ወይ ድማ ታባ ዓመልቶ ክንኣቱ ኢና። ዳይሬክት ነዊሕ እዩ፣ እቲ ጉዕዞና ነዊሕ እዩ። ስጋብ ጨርቂ ግበሩ ተባሂሎም ጨርቂ ገይሮም፣ ኣብ ኣእጋሮም ጨርቂ ገይሮም ሸተት እንዳበሉ ምስ ተጸገሙና እውን ደው እንዳበልና ኢና ኣቲና እቲ ድፋዕ። ደው በሉ፣ ሓንሳብ ዝግ በሉ እንዳበልና ነታ ድፋዕቲ ነዊሕ ግዜ፣ ኣነ ፍርቂ ለይቲ እየ ተበጊሰ ከማን ዝገርሞም። ከምዚ ክብልዎ ዝጸንሑ፣ መምርሒ ተዋህበ፣ ነዚ በል ሓዝስ ጫማኹም ኣውጽኡ ጥራይ ተባሂሉ። ብጫማኻ ኣውጺኻ ዝኽየድ መሬት ኣይኮነን። እዚ ኩሉ ፈንጂና ናትና ናይ ጸላኢ ፈንጂ ሰጊርና ኣብቲ ሩባ ምስ ወረድና ከውሒ እዩ። ተኣሳሰረ ከውሒ እዩ። ሸተት ትብል ነብስኻ ደይሓሰብካስ ካላሽንካ ወይ ቡምባ ከይትፍርጀለካ ሓፍ ደብሉ ተጋደልቲ ነይሮምና። ቀስ በሉ እንዳበልና ጫማኦም ኣውፂኦም፣ ክዳኖም ቀይሮም፣ ጫማኦም ኣብ እዳዎም ሒዞም እዮም ኣትዮም። ንሕና ዝኣተን፣ ንሕና ክልተ ሰለስተ ሰብ ስለ ዝኾና ጸገም ኣይነበረናን። ተመላሊስና ላዕልን ታሕትን እንዳበልና ብድሕሪ ተጠዊና ኢና ንኣቱ። ተጠዊና ኮፍ ኢልና ሙሉእ መዓልትን ሙሉእ ለይትን ካሻ ተኸዲንና ነታ ብድሕረን ኮይና ኢና ንጽንዖ ኔርና። ንሕና ቀዳማይ ሓይሊ ኢና። ቀዳማይ ሓይሊ ብጓል ደንደን ኢና ኣቲና። ጓል ደንደን ምስ ደየብና፣ ኣብኡ እቲ መግለጺ ተዋሂብና እዩ። ንድምጺ ድሕሪ ጸላኢ ክንኣቱ ስለ ዝኾንና፣ ዝኾነ ድምጺ ንኸይግበር ጫማኻ ኣውጺእካ እዩ ዝኽየድ ተባሂሉ። ጫማና ኣውጺእና፣ ከከም ብልሑ ገለ ነጸልኡ ፍርቂ ቀዲዱ፣ ገለ ማልያ ደለዎ፣ ጎልፎ ደለዎ፣ እግሩ ጠቕሊሉ ተበጊስና ማለት እዩ። ከባቢ 5 ሜትሮ ሰሎሞን ፍረዝጊ ተሰዊኡ ክብሎ ዝጸንሐ በየነ፣ ከባቢ 5 ሜትሮ ሸታሕታሕ ኢሉ እግሪ ወሪዱ። ንነብሱ ደይሓሰበስ ነታ ኣርብጂ፣ ነታ ቡምባ ኣርብጂን ከምዚኣ ገይሩ ኣውጺእዋ። ሕጂ እንዳኸድና ኮልና ኣብቲ ጉዕዞ፣ ኣብቲ መስርሕ ተኹሲ ተኩሰን። ብሒም፣ ብሒም ድብል ተጋዳላይ የለን። ሓደ ሰብ ተሃሪምና ከምዚ ክብሎ ዝጸንሐ በየነ ወዲ ጋንታና እዩ። ምስ ኣተና ከምዚ ጠበቕ ርእሲ ድሃረምኳ ኢና ኣብቲ እግረን ሓዲርና። እታ ትገርመኒ ግን፣ እቲ ሻለቃ ድዩ ዋላ እንታይ ንበሎ ሕጂ ብናተን፣ ከምዚ ቀሊል ዓቕሚ ዶ ኣለና፣ ነቲ ነበረ ሰልቲ ኣይተረድኦን ኣምሓራ። ንሕና ግን ምስ ተጸጋዕናየን፣ ብፍላይ እታ ጋንታና ኣብታ መምርያ ስለ ተዋህበና፣ ልሕግ ኢና ኢልና። እዚ ኩሉ ጅምር ምስ ኣበልና፣ እታ ቦጦሎኒ ኮሚታንጊ በጺሑ ምስ 0 ሰዓት ምስ ኣኸለት ከኣኒ፣ ብብሬን እየን ተዋጊአና ንኣምሓራ። ሰብ ሕጂ ቀላጥያ ምስ ወጻእካያ እታ መምርያ፣ ሰባት ከፊልና ኢና ከምዚ ክብሎ ዝጸንሐ፣ ብድኾነ ግን በቲልካ በቲልካ እቲ ሸቶ ተበጺሑ። ተኹሲ ተገይሩ፣ እዛ ቦጦሎኒ ናህና ድሮ ኣብ ሽቶኣ በጺሓ እያ። እተን ሓይልታት ከማን ፋሕፋሕ ኢልና ከምዚ ክገልጾ ዝጸንሑ፣ ቀዳማይ ሓይሊ ሽቶኣ ፈሊጣ፣ ሳልሳይ ሓይሊ ሽቶኣ ፈሊጣ፣ ካልኣይቲ ሓይሊ ከኣ ሽቶና ፈሊጥና። ነዛ ካልኣይቲ ሓይሊ ሽቶና ዝፈለጥና ኣጋጣሚ ነገር ኣብተን ዝሰማዓና ኢና ንኣቱ። ኣብተን ዝሰማዓና ጌና ከይጀመርና ከለና ከኣ ሰባት ዝወግኣና ኢና ንኣቱ ዘለና። ሻለቃን ሞርታርን ገለን ዘለዎ እዩ። ድሮ ስዑ ክንጽግዐን ስለ ዘለና ምስ ተጸጋዕና ብተኹሲ ብሬን እየን ተቐቢላና ናሰን። እንዳተተኮሰና ግን ኣብታ እግሪ ናተን በጥ ኢልና ኢና ነዚ ኩሉ ተጸሚምና ሓሊፍናዮ። ሕጂ ከም ቀሊል ኣይኮነን እዚ ማለት እዩ። ስለምንታይ ኢና ግን እንዳተሃረምና ስቕ ኢልና ጸኒሕና ንዝብል ግን ነቲ ሰብ መታን ርዱእ ክኸውን ነዛ ቦጦሎኒ ኮሚታንግ ትድይብ ናይ 11 ክንጽበያ ነይሩና። ነዚኣ ክንጽበ እዩ እዚ ኩሉ ሕጂ። ዋ፣ ስጋዕ ሕጂ ከማን ኣይርስዖን እየ እኮ። እቲ መድፍዓጂ ዝልብልበና ነበረ ናይ ጸላኢ ሰሎሙን እዩ ዝበሃል። ሓደ ሓደ ግዜ ንኹሉ ግዜ እንታይ ዝብሎ ነቲ ሓላፊ እብል ነበረ ሲ፣ "ቧእ፣ ደሓን እቶ እዚ ጠቒሙና፣ ደሓን ዳኣ ኣይኣተወን እምበር ደሓን እቶ ጠቒሙና" እየ ዝብሎ ነይሩ። ምኽንያቱ ግደፍ ሰሎሙን ንግሆ ክንሕዞም ኢና፣ ግምተን እዩ ጌጋ ነይርሰን እምበር ሰሚዐናና እየን ንዓና ደሓር። ግደፍ ሰሎሙን ንግሆ ክንረኽበን ኢና፣ ብኣምሓርኛ ገይሩ ሱቕ በል እዩ ዝብሎ። ከምኡ እንዳለ መቸስ ኣጸኒሕና፣ ኦቲያ ቦጦሎኒ ቦታኣ ደይባ ተኹሲ ምስ ጀመረት ግን፣ ብፍላይ እዛ ካልኣይቲ ሓይሊ እየ ሕጂ ትገልጽ ዘለኹ፣ ካልኣይቲ ሓይሊ ናህና ስለ ዝኾነት፣ ትኽ ኢልና ድሎ ብድሎ እዩ ነይሩ ምሳና። ሃንደበትነት ኣይነበሮ፣ ገለ ኣይነበሮ። ስጋዕ ክንደይ ኣብቲ ቦታ ክሳራ በጺሑ እዩ። ብገምጋም እቶም ሰባት እንድሕር ደሚርናዮም ናይ ሓንቲ መስርዕ ዝያዳ ካብ ስራሕ ወጻኢ ኮይንና ኢና ኣብታ ዝብለኪ ዘለኹ። ብንጹር ነየናይ ዕላማ እዩ ይፈልጡ እኳ እንተዘይነበሩ፣ ገለ ለውጢ ከምጽኡ ምዃኖም ካብ ምግማት ግን ዓዲ ኣይወዓሉን። ብጠቕላላ ግን እቲ ጽሩይ፣ እቲ ሜላ ናይታ ስርሒት ኣነ ብዙሕ ማለት ውግእ እኮ ኣይነበረን። ውግእ ዝነበረት ሓንቲ እዛ ካልኣይቲ ሓይሊ ዝኣተወታ ሻለቃ መምርያ ትበሃል፣ ሻለቃ መምርያ ትበሃል፣ ተኳት በሃል ናቶም ስም እዩ፣ እንዳ ደርሆ። ዝያዳ ንፈልጣ እንዳ ደርሆ። እዚኣ ሻለቃ መምርያ ተባሂላ እያ ካብ መጀመርቱ ትሕበርን ትፍለጥን። እዛ ዝበላ እንዳ ሞርታር ዝበላ። ሞርታር ኣብኣ ኣሎ፣ ሻለቃ መምርያ ኣብኣ ኣሎ፣ ኩሉ ኣብኣ ኣሎ። እታ ውግእ ከኣ ኣብኣ ጥራሕ ነይራ። ዝኾነ ነገር ተኹሲ ከይሰማዕኩም፣ ዝኾነ ተኹሲ ከይትትኩሱ ተጠንቀቑ። የማናይ ጸጋማይ፣ ኣብ ላዕሊ ዚባ ኣለዋ፣ የማን ጸጋም ከኣ ቀዳማይ ሓይልን ካልኣይ ሓይልን ኣለዋ ተባሂሉ ተኹሲ ቀጥታ ናይ ካልኣይ ሓይሊ ኢና ሰሚዕና። እቲ ንሕና ዝወረድናሉ ከምዚ ናይ መገዲ ውሕጅ ምሽ ኣሎ ኣእማን፣ ከምኡ እዩ። ኣዝዩ ኣሸጋሪ እዩ፣ ሸተት የብለካ እዩ። ተጠባቢቕና ኢና ከይድና፣ ተተላጋጊብና። ብዝኾነ ምውዳቕ ነይሩ እዩ፣ ሓደ ሓደ ግዜ ድምፂ ነይሩ። ነዛ ድምፂ እዚኣ ጸላኢ ሰሚዑን እንደይሰሚዑን ከኣ ነዊሕ ጠጠው ትብል። ብኸምዚ ኣብ ቦታና በጺሕና፣ ኣብቲ ዝተዋሃበና ሸቶ ምስ በጻሕና፣ ሰለስተ እንዳ ዋርድያ እየን ነይረን ንዓና ዝተዋሃባና። እተን ሰለስተ እንዳ ዋርድያ ደቂሶም ኣይሰምዑን እዮም ኢልና ተስፉ። ልዕሊ ኩሉ እቲ 4 ሰዓት፣ 4 ሰዓት እዩ ወሲድና። 4 ሰዓት መኸዲና ከኣኒ ብጣዕሚ እቲ ዝነበረ ጉዕዞ ኣኻውሕ እዩ፣ ስንጭሮ እዩ። ተጠንቂቅካ ኢኻ ትኸይድ፣ ድምፂ ከይትገብር። ስጋብ ትትኩሰላ ብረትካሲ ብጨርቂ ብቴንዳ ተጠቕሊሉ ነይሩ፣ ጫሕ ከይትብል። ብጥንቃቐ ዝተመልኦ፣ ኣብቲ ግዜ ደይርስዓኒ፣ ከም መደንጎይ ወይ ከዓ መበሊ፣ እታ ብየማን እንዳኣቶ ብጸጋምና ድነበረት ቀዳመይቲ ጋንታ ናትና ቁሩብ መስተናኸል ኣጋጢምዋ። ነቲ ዝነበረ ጨብጨብ ምስ ኣበለቶ ብጎኒ ምስ ኣተወቶም ንሕና እንዳቐጸልና ኮለና፣ ነቲ ዝነበራ ጨብጨብ ምስ ኣበሎስ ደይተስኣ ኣምሓራ ነይረን። ዝኹሉ ተኹሲ ከሎስ ኣብ ርእሲአን ምስ ደየቡ ኣብቲ መደቀሲአንሲ ኣምሓራ ከም ዘለዋ ፈሊጦም። ሽዑ ገረ ሽፍታ ድስዋዕ። ምስ ኣተናኡ፣ ክንወርድ ከለናሲ ኣምሓራ ከምዚ ጉድጓድ ኣብኡ ድፋዕ ዝሓዛ ነይረን። ክልተ ሰለስተ ከምዚ ቅድሚ ድፋዕ፣ ቅድመ ድፋዕ ትሕዞ ድፋዕ ኣሎ ምሽ? ሕጂ ዘይርስዖ ከምዚ ገይሩ ርእይዎምሲ ርእሰን ኣልዕል ኣልዕል ኣቢለንኦ። ነዛ ሽጉጥ ኣውፂኣ ኣይተኮሰለንን። ተኝ እንዳበለ በምሓርኛ ገይሩሲ በቲ ሽጉጥ ገይሩ በቲ ሓደ ኢዱ ጠዊስ ርእሰን ሃርመን። ሰለስተ ኣምሓሩ ከምኡ ገይሩ ርእሰን እንዳሃረመን ጥራይ ይኣትዋ። እዚ ክንሓልፍ ከለናስ ልክዕ ኣብቲ መንገድና ሰለስተ ኣምሓሩ ከምዚ እንዳገበረ በቲ ብረት ገይሩ ሽጉጥ ኣውፂኡ ይሃርመን። መሰን ደሓር ሩባ ምስ ሰገርና ቁሩብ ጎልጎል ረኺብና እቲ እግሪ እግሪ ጎቦ ቁልቁለት ምስ ወረድናዮ ኣብኡ ዝጸንሑ እውን በረት ሳንክኤል ሓሓኒቑ የሕልፎም ነይሩ። ምኽንያቱ ከይትትኩሱ ኣብኡ ዝነበሩ ቆልዑት ጥራይ ኣምሓራይ ርኢኻ ምትኳስ ብረት ምዕማር ነገር ከይተባላሹ ኖ ኖ ግደፉ ጥራይ የሕልፍወን ኢሎም። እሳተን ሕጂ ምስ ተኹሲ ገና ኣይተጀመረን ነይሩ። ንሕና ብጾተን ይመሲልወን ከማን። ምናልባሽ ኳሕኳሕ ዝነበረሉ ግን ሓንቲ ንየማን እታ ካልኣይቲ ሓይሊ ትበሃል ንየማን እንዳ ሞርታር ከይዳ፣ እታ ሓንቲ ሓይሊ ኸኣ ንጸጋም፣ ሳልሰይቲ ሓይሊ ንጸጋም ናይ መውዓሊ ብጉሎብ ዝነበረ ተዓጺፋ ብመውዓሊ እየን ትኣቱ። ሕጂ እዚአን ዝኣተዋ እታ ካልኣይቲ ሓይሊ ኣብቲ ድምፂ ናይ ተኹሲ ምስ ተጀመረ ሓደ ገሬ ዝበሃል መራሕ መስርዕ ኣብኣ ተሰዊእና። ካብዞም ሽዑ ዝተዋጋእና እቶም ክልተ ተማይድላን ኣታኽልትን ኣይተመልሱን ሰንኪሎም እንታይ ሽሙ ኮይኖም። ካብቶም ተመለስናት ግን ኣነ ጥራሕ ተሪፈ ኣለኹ። እዚ ስርሒት እዚ ዕርፍቲ ዘይነበሮ ስልያዊ መጽናዕቲ እዩ ተኻይድዎ። ንልዕሊ 10 መዓልታት ዝኸውን ኣብ ክልተ ክሳብ ሰለስተ ለይቲ ኣብ ውሽጢ ጸላኢ እናተሓድረዩ ተጸኒዑ። ክሳብ ገለ ኣስማት ናይቶም ወተሃደራት ምግብናኦምን እንዳሽንቶምን ከይተረፈ ዝተጸንዓሉ ረቂቕ፣ ጽጹይ፣ ጽፉፍ መጽናዕቲ ቀሪቡ። ክግለጽ ዘይክእል ድኻምን ተወፋይነትን ተገዳስነትን ዝሓለፎ ስራሕ ድማ ቀሪቡ። ክንደይ ሰብ ኣለዋ፣ ክንደይ እኔ መነ ስጋብ ኣሽማተን እዩ ዝፈልጠን እዋናት ነይሩ ኣብቲ እዋንቲ። ኣሽማተን ንዐን ክዘራረባ ከለዋ ኣሽማተን ሎሚ እንዳረሳዕና ኢና፣ ዕድመን እንዳ ዕድመና ደፊና እንዳ ነውሓና ነውሓና እምበር ስጋብ ኣሽማተን ኢና ንፈልጠን ነይርና። ከም ሓፈሽኡ ግን ኣነ ከም ስልታዊ ስራሕ ከምዛ ስርሒት እዚኣ ተራእዩ ኣይፈልጥን እዩ። መታን ንሕና እቶም ንፈልጦ ንፈልጦ ስለ ዝኾንና ኢና ክስታይ ንዛረብ ዘለና እምበር፣ ሓሬናስ ናተን ድፋዕ ዝነበረ እዩ። ሓሬና ከኣ ነዚ ፈርኔሎ ንብሎ ድፋዕ ናህና ኣብ ምንታይኩም ሕሸኩም እንዳሉ ኣብ ልዕሌኻ ተሰቒሉ ዝሃርም ዝነበረ ድፋዕ እዩ። ስጋዕ እዚ ተታሒዙ እቲ በዚ ስርሒት እዚ ማለት እዩ። ንባዕሉ እቲ ናይ ናደው ዝነበረ ጸላኢ ዝተቐትለሉ ምኽንያት እውን በዚ ስርሒት እዚ እዩ። እታ ናይ ስለያ መጽናዕቲ እዚ ና ኩላህና ተገርመና እያ። ኣነ ናይ ብሓቂ እያ እዚኣ ተገርመኒ። ንባዕለይ ጥራይ ዘይኮነ ኩላህና እዚኣ ዘለና፣ ዋ፣ በዚኣ መንገዲ እዚኣ ኣጽኒዖም፣ በዚኣ ሕለፉ ክብሉና ከለዉ፣ እሞ ንዓ መሪሖም ከውርዱና ከለዉ፣ እቲ ነብስና እውን ሳብ ክንደይ ገጥ ኢሉ ሰጢሙ። ንሓፈሻዊ ከኣኒ እቲ ኣብቲ ግዜ እቲ ቅድሚኡ እውን ዓዲ ደርደን ገለን ኣጥቂዕና ኔርና። ህዝባዊ ግንባር ካብ ምክልኻል ኣብ ምጥቃዕ ተሰጋጊሩ፣ ሰራዊት ናይ ኢትዮጵያ ከኣኒ ኢዱ ወይ ከኣ ዝሃበሉ ወይ ዝደኸመሉ ኣዝዩ ኣብ ክዋጋኣሉ ዘይክእል ደረጃ ዝበጽሓሉ እዩ ነይሩ እቲ ግዜ እቲ። ምኽንያቱ ቅድም ቅድም ናይ ስለያዊ ስራሕ፣ ስለያ ክሳብ ክንደይ ኣጽኒዖም፣ ክሳብ ክንደይ ተመላሊሶሞ፣ ንሶም ይፈልጥዎ ደኣ ባዕሎም ገሳ ይግለጾ እምበሪ፣ ናይቲ ስለያዊ ስራሕ ብርቱዕ ስራሕ ከም ዝተኻየደ የርእየካ። እቲ ዝገርመኒ፣ እቲ ኲናት ኣይኮነን፣ እቲ ብልሓት ናይ ተጋዳላይ፣ እቲ ዝነበረ ተወፋይነት። ነጸላኻ ቀዲድካ ሓንቲ መቕበሪት፣ ሓንቲ መጀኒት እግርኻ ተባህለሉ ሰዓት ነይሩ። ክቡራት ተኸታተልቲ መደብ ዋልታ ቲቪ፣ ንሎሚ ኣብዚ ዛዚምና ኣለና። ኣብ ዝቕጽል ክሳብ ንራኸብ፣ ኣኣብ ዘለኹሞ ሰላምን ጥዕናን ሰናይ ቅነ።